ኣብ ድሕለፈ እዋን ንሕና ቤተሰብ ይኹን ወይከዓ ደገፍቲ ቃሊት ኢና ዝብሉ ሰባት ነዚ ጎፋንድሚ ተኣኪቡ ዘሎ ሰሊ ጠጠ ከብሎ ክኢሎም ኣለዉ። ሰላም ሰላም ክቡራት ተኸታተልቲ ከመይ ቀኒኹም? ንሎሚ ሒዘልኩም መፅእ ዘለኹ ጉዳይ ናይ ውፁእ ሓውና የናት ፀጋ እዩ። ኣብ ዝሓለፈ ግዜ ማልያ ዘይብሉ ኤርትራዊ ብሓንሳብ ብሓባር ብምዃን ንየናስ ዝኸውን መሐከሚ ገንዘብ ኣዋፅኡ ብመንገዲ ጎፋንድሚ ማለት እዩ። እዚ ገንዘብ እዚ ከዓ ከምቲ ኣብ መጀመርያ ተሓሲቡ ዝነበረ እኳ ንኤርትራ ኣካውንት ወፂኡ ኣብ ናይ ኤርትራ ባንክ ሕሳብ ክኣቱ ብናይ ኢትዮናስ ወፂኡ ማለት እዩ። ብኸምኡ ተሓሲቡ ነይሩ። ብዙሕ ሰብ ግን ካባ ጀሚርካ ነቲ ነገራት ኣይተቐበልናያን። ምክንያቱ እቲ የናስ ክሕከመሉ ዝበሃል ዘሎ ቦታ ኣብ ወፃኢ ሃገር ካብ ኮነሲ እቲ ገንዘብ ስለምንታይ ንኤርትራ ክኣት ኣለዎ ዝበሃል ዘሎ? ምክንያቱ ተደራቢ ስራሕን ስኢልካ መኻልፍን እዩ ክኸውን ንኤርትራ እንዳሕርኣት እዩ። ካልእ እውን ዝተፈላለየ ምስ መንግስቲ ኤርትራ ምትሓዝ ዘሎ ፀገማት ስለ ዘሎ በዚ ምክንያት ከዓ ሎም ዓንቲ የናስ ሓውና ኣዛሪቦም ኣለው። እቲ ጉዳይ እቲ ገንዘብ ኣብ ኢዴናስ ኣይኣተዎን ዝብል ዘረባ እቲ ዝመፅእ ዘሎ። ስለዚ ንስማዓዮ እንታይ እዩ ክብል ማለት እዩ። ሰላም ዝኽበርኩም ተኸታተልትና መደብ ሄምፓስ ኢንተርቴንመንት። ዝሓለፈ ሰሙን ብምክንያት ሓውና የናስ ፀጋይ ምሳኹም ቀሪብና ነርና ብዝገበርኩም ሓገዝ ድማ ኤርትራውያን ብጣዕሚ ንኽበር ኢና ብዝያዳ ዝዓብየ ምስጋና ኣብ ቀፃሊ መደብና ሒዝናልኩም ክመፅና። ንሕጂ ግን ንእሽ ፀገም ተፈጢራ ሰላ ዘላ ምስክርናት ንዮናስን በዓልቲ ቤቶ ምፅናን ከምኡውን ቤተሰቡ ሒዝናልኩም መፅናና። እታ ፀገም እንታይ ኣብ ድሕለፈ እዋን ንሕና ቤተሰቡ ይኹን ወይ ካብ ደገፍቲ ቃሊት ኢና ዝብሉ ሰባት ነዚ ጎፋንድሚ ተኣኪቡ ዘሎ ሰሊ ጠጠ ከብሎ ክኢሎም ኣለዉ። ሕጂ እትልክዕ ሓጊዞሞም ድማ ይሓገዝዎምን እንታይ ንዮ ትዳሓለፈ እዋን ኣዛረቡ ኮይኑ ስለ ዘሎ ንሕና ከዓ ንዮናስ ካብ መንጎ ሕማም ኢና ኣንፂና ዘለና። በዚ ጋጣሚ ከይናስ ከዓ ናብ ከተማ ኣስመራ ኣንፂና ኣብ ቶፕ 5 ሆቴል ኮይኑ ፕሮሰሱ ይከታተል ኣሎ። ኣብ ቀፃሊ ከዓ ናብ ወፃኢ ሃገር ክኸይድ ድማ ተስፋ ንገብር ማለት እዩ። ሕጂ እንታይ እዩ ን30 ደቂቃ እዮም ተዛሪቦም ኣብዚ ብዙሓት ሰባት እውን ከም መሰኻኽር ኮይኖም እዞም ነዚ ጎፋንድሚ ጠጠዋ ኣቢሎሞ ዘለዉ ሰባት ንየናስ ሓጊዞም ሞድዮም ወላስ ኣይሓገዝዎን ዝብል ዘረባ ኣልዕሉ ዝወድ ንኩሎም ዝሓቶም ነይሩ። በዚ ዝገብሮ ዘሎ ስራሕ ብጣዕሚ ዝምስገን ስራሕ ዝሰርሕ ዘሎ ሰብ እዚ። ግን ኣነ ሓደ እንታይ ዘይተበራሃነ ነገር ምክንያቱ ኣነ እውን ንባዕለይ ሓደ ካብቶም እዚ ገንዘብ ናብ ኤርትራ ካብ ዝኣቱ ሲ ብወኪል ጌርካ ንየናስ ዝብፅሖ ቤተሰቡ ድማ ዝማሩ እዚ ገንዘብ ኣብ ደገ ክፀንሕ እሞ ካብ ደገ ከዓ እንድሕር እቲ ዝሕከመሉ ዘሎ ቦታ ተራእዩ ኣበይናይ ቦታ እዩ ዝሕከም ዘሎ እቲ ገንዘብ ከዓ ብቐታ ክተመሓለፎ ትኽእል ኢኻ ማለት እዩ ናብቲ ቦታ እቲ። ስለዚ በዚ ምክንያት ከዓ ሕጂ እንታይ ዝብል ዘሎ ንየናስ እቲ ገንዘብ ኣብ ኢሉ ንከይኣቱስ ኣዝማድዩ ኢና ሓገዝሲ ኢና ኢሎም ሲ ከልኪሎም ወይ ዝብል ዘሎ እንድሕር ከምኡ ትብል ኣለካ ኮንካ ሲ ቀዳማይ ነገር ክሓቶ ዝግብኦ ንየናስ ምዞም ሰባት እንታይ ይርክብካ ደዊልካ ተዘራሪብካ ዶ እቲ ምክንያት ነቲ ገንዘብ ኣብዚ ክኾን ኣለዎ ዘብሎም ዘሎ እንታይ እዩ ብዙሕ ሕታት ክሕተት ዝግብኦ ነይሩ። ግን ይርዳእና ኣብ ኤርትራ ስለ ዘሎ ዝሰብ እዚ ከምኡ ኢሉ ክሓትት ኣይከኣለን። እንታይ ጥራሕ እዩ ዝብል ዘሎ እዞም ሰባት እዚኦም ሓጊዞም ካ ድዮም እዞም ሰባት እዚኦም ንየናስ ቅድሚ ሕጂ ሓጊዞሞ ድማ ዘይኮነ ትዘረባ ዘሎ እዞም ሰባት እዚኦም ሕጂ ንየናስ ክሕግዝዎ ዝደልዩ ዘለዉ እቲ ገንዘብ ክሕዝዎ ዝደልዩ ዘለዉስ ስለምንታይ እዮም እያ ታሕቶ? ስለዚ ነቲ ገንዘብ ሒዝዎ ዘሎ ብዝደገ ግድና ኣይኮነን ቅድሚ ሕጂ ንየናስ ዝሓግዞ ሰብ ክኾን። ሓደ ሰብ ሲ ወላ ሓንቲ ገንዘብ ዘይብሉ ኣብ ደገ ዘሎ ሰብ ኮ ኩሉ ገንዘብ ኣለዎ ወይ ከዓ ክሕግዝ ዓቕሚ ኣለዎ ማለት ኣይኮነን። እንድሕር ንየናስ ከም ቤተሰቡ የናስ ሓግዙን ኢልዎም ነቲ ገንዘብ ክሕዝዎ ኣብዚ ንየናስ ከም ወኪል ኮይነ ነቲ ገንዘብ ክሕዝሉ እንድሕር እዞም ሰባት እዚኦም ድልዋት ኮይኖም ግን ቅድሚ ሕጂ ሓጊዞም ወዲኦም ሓገዝዎን ዘገድስ ነገር ኣይኮነን። ስለዚ ካብዛ ቪድዮ እዚኣ ክሰምዓ ዝደለኹ ነገር እንታይ እያ ነራ ንምንታይ ምክንያት እዮም ኩላትና ንፈልጦ ኢና ንምንታይ ምክንያት ምዃኑ እቲ ገንዘብ ናብ ኤርትራ ኣትዩ ኣብ ጥዑይ መዓላ ከም ዘይውዕል ኩላትና ንፈልጥ ኢና። ስለዚ እቲ ምክንያት ንፁር እዩ። ግን ኣብ ኤርትራ ኮንካ ነዚ ምክንያት እዚ ከም ኣብ ቦታ የናስን ኣብ ቦታ ሰበይቱ እውን ኣቲኻ እንድሕር ሪኢካዮ እቲ ምክንያት ከም ድልቶም ክዛረቡ ኣይክእሉን እዮም። ዋላ እኳ ዳኣ ይረዳእ እዮም ዋላ እኳ ንምንታይ ከምኡ ተገይሩ ይፈልጡ እንትኾኑ ግን ከም ድሌቶም ክዛረቡ ስለ ዘይክእሉ በዚ ምክንያት እዮም ከዓ እዞም ሰባት እዚኦም ኣይሓጎዝናን ወላ ሓንቲ ዝኩሉ ሓሚማ ወላ ሓንቲ ይገበሩለይን ገለመለ እንዳበሉ ተዛሪቦም። ኣብዚ ብጣዕሚ ናይ ብሓቂ ከም ኣደ ከም ሰበይትካ በዓልቲ ቤትካ መጠን ዓቕሊ ዘለዋ ፍፅም ኣነ ከምዛ ሰብ እዚኣ ክሪኢ ኣይረኣኹን። ፍፅም ሰበይቲ ትበሃልሲ ከምዚኣ ኣብ ፀገምካ ኣብ ሽግርካ ምስኻ ኮይና ንኩሉ ከይተሓለለት ትሰግር ሰበይቲ ኣጆኻ እናበለት ኣነ መግለፂ ይረኸብ ኩላን ዘለኹም። ኩላትና ከም ንፈልጦ ከዓ እቲ ቀዳምነት ዝስራዕ ጥዕና ናይ የናስ ስለ ዝኾነ ብሰንኪ ዝገንዘብ እዚ እንድሕር የናስ ካብ ኤርትራ ናብ ካልእ ሃገር ሕክምና ንክረክብ
ንኸይወፅ ይተዓናቐፍ እንድሕር ኣሉ ኮይኑ ብሰንኪ ዝገንዘብ ኣብ ደገ ስለ ተታሒዙ ዘሎ ንኤርትራ ስለዘይኣተወ ዝገንዘብ ናብየና ስለዘይከደ እንድሕር ብሰንኪ ዚ ይተዓናቐፍ ኣሉ ኮይኑ ንምንታይ ወላ እቲ ገንዘብ ብምሉእ ዘይውሰድ ሃቦም ዶ ስለድሎም ናብቲ ባንክ ዝብልዎ ዘለዉ ናብቲ ናይ ኤርትራ ባንክ የናስ ክወፅእ እንድሕር ዝገንዘብ እዚ ኤርትራ ከይኣተወ የናስ ኣይወፅእኒ እንድሕር ተባሂሉ የናስ መውፅእ ገንዘብ ኣይኮነን ስኢኑ ካብ ኤርትራ እዞም ሰባት እዚኦም ከዓ እንድሕር ንየናስ ገንዘቡ ዘይረኪቦሞ ማለት እዩ እዞም ሕጂ ዋሕስ ኮይኖም ነቲ ገንዘብ ጠጠው ኣቢሎሞ ዝበሃል ዘሎ ገንዘቡ ንየናስ እንድሕር ዘይረኪቦሞ የናስ ጥራሕ ኣይኮነን ዝሓቶም ኩላትና ክንሓቶም ኢና መላእ ህዝቢ ኤርትራ ይክሓቶም እዞም ሰባት እዚኦም ስለዚ ስኢልካ ብቐሊል ዝረአ ነገር ኣይኮነን እንድሕር እዚ ገንዘብ ዚ ኣብ ኤርትራ ከይኣተወ የናስ ኣይወፅኒ ካብ ኤርትራ እንድሕር ተባሂሉ ግን እዚ ገንዘብ ዚ ንምንታይ ወላ ኩሉ ዘይጠፍእ እንታይ ደ ከዓ ዓብስ እዩ ዘይቲ ቀንዲ ነዚ ገንዘብ ዘዋፅኦ ምክንያት እኮ የናስ ጥዕና ንክረክብ ተባሂሉ እዩ ኣብዚ ውሽጢ ሓፂር ግዜ ከዓኒ ፓስፖርት ተወዲኡ ደገ ክወፁ ምዃኖም ውን ተዛሪቦም ኣለዉ ስለዚ ንኢትዮጵያ ክኸዱ ዝበሃል ዘሎ ካብ ኢትዮጵያ ከዓ ድሓር ሪፈር ተባሂሎም ድኦም ወይ ከለ ናብ ካልእ ሕሽ ዝበለ ናይ ወፃኢ ሃገር ሕክምና ንክኸዱ እዩ ዘሎ እቲ መደብ ግን ኣብ ኢትዮጵያ ከምቲ ንፈልጦ ሕክምና ናይ ኢትዮጵያ ብዙሕ ዝሐጉስ ሕክምና የብሎምን ግን ይሓይሽ ካብቲ ናይ ኤርትራ ዘሎ ሕክምና ሕጂ ይሓይሽ ስለዚ ኣብ ኢትዮጵያ ምስ ከዱ ከዓኒ እንታይ እዮም ክበሃሉ ናበይ ገፆም እዮም ሪፈር ክበሃሉ ከዓኒ ድሕርና ንሪኦ ኢና እንተ እቲ ገንዘብ ግን ንኢትዮጵያ እንድሕር ከይዶም ከም ድሌት ከዓ ኢትዮጵያ ብዙሕ መሳለጥያ ናይ ገንዘብ ምስግጋር እዩ ዘሎ ከም ናይ ኤርትራ ኣይኮነን ስለዚ ብዙሕ ነገር ተዓፃፂፍካ እቲ ገንዘብ እውን ኣብ ኢትዮጵያ እንድሕር ከይዶም ከተመሓልፈሎም ቀሊል ነገር እዩ ስለዚ ናይ ባሓቆ ካ እዞም ሰባት ነዚ መደብ ዘዳልዎ ዘለ ብዛዕባ የናስን ስድራ ቤቱን ዝነኣድ እንተኾነ ግን ኣብቲ ሕቶታት ከምቲ ንፈልጦ እዞም ሰባት ሓጊዞም ካ ይፈልጡ ድዮም ዘይኮነ ስለምንታይ እዮም እዞም ሰባት ደው ዘብልዎ ዘለዉ ነዚ ገንዘብ እንታይ እቲ ምክንያት ምሳኻ ክተራኪቦም ነይሮም ዶ ብዙሕ ታት ክሕተ ዝግበኦ ይሓተትዎን ጥራሕ ስለምንታይ እዮም እዞም ሰባት ሓገዝ ሓጊዞም ካ ይፈልጡ ድዮም ንሱ ጥራሕ ከይኣክል ከዓ እንታይ ገይሮም መሲልኩም ነዞም ሰብኣይን ሰበይትን ጥራሕ ሓቲቶም ሱቕ ከይብሉ ካልኦት ሰባት እውን የናስ ዝፈልጥዎ ኣዝማዱ ገለመለ እዳምፅ እውን ሓቲቶምም እዞም ሰባት እዛ ኩሎም ኣይንፈልጥን ኢና ንየናስ ሓጊዝዎ ዝፈልጥ የለን ገለመለ እቲ ገንዘብ ንምንታይ እዩ ኣብ ደገ ተታሒዙ ዘሎ ያታ ዘረባ ቅድሚ ሕጂ ንህበኩም ዝነበረና ገንዘብና ምለሱልና ድዮም ዝብሉ ዘለዉ ወይስ እቲ ገንዘብ የናስ ንደገ ምስ ወፀ ንሕና ከም ወኪል ከና እቲ ገንዘብ ክንሰደሉ ኢና ድዮም ዝብሉ ዘለዉ እቲ ምክንያት እንታይ ምዃኑስ ኣይተፈለጠን ዘሎ እቲ ምክንያት እንታይ ምዃኑ ከይተፈለጠን እዞም ሰባት ሓጊዞም ካ ድዮም ኢልካ ክትሓቶ ከለካ ነዚ ሰብዚ ኣብቲ ልዕሊ ሕማሙ ሕማም ኢካ ትኾኖ ዘሎ ከም ድሌቱ ከማን ክዛረብ ኣይክእልን እዩ መስርሕ ናይ ገንዘብ ምስግጋር ወሪድዎ ንሱ ካብ ኢዱ ንኣፉ ዝነበረ ሰብ ካብ ደገ ዝመፀ ገንዘብ መስርሕ ምስግጋር እንታይ እዩ ቀረፅ እንታይ እዩ ብዙሕ ዝፈልጦ ነገር ስለዘየለ ወላብቲ ክምልሰልካ ከሎ እውን ሲምፕል ነገር እዩ ክምልሰልካ እምበር እንታይ እቲ መስርሕ ስለምንታይ እቲ ገንዘብ ኣብ ደገ ክትሓዝ ዘለዎ እውን ኣጥቂቑ ይፈልጥ ኢለ ኣነ ሓስብን እየ ስለዚ ዝሰብ እዚ ብጣዕሚ ምሕረት የውርደሉ ኣብ ቀረባ ግዜ ከውፅኦ እዮም ናብ ኢትዮጵያ ከም ዝበሃል ዘሎ ማለት እዩ ኢትዮጵያ ምስ ወፅእ ከዓ ይረአ ካብ ኢትዮጵያ እውን ህዝቢ ኤርትራ ከይተሓለለ ናብ ደገ ንክወፅእ ኣብ ኢትዮጵያ ኣነ እኩል ሕክምና ዘሎ ኮይኑ ስማዓንን ናብ ካልእ ወፃኢ ሃገር ንክወፅእ እውን ኩላትና ከም ኤርትራውያን ክንጠበቀሉን ክንሓትትን ከዓኒ ናተይለብዋ እዩ ማለት እዩ እንተቲ ንዓኻ መሕወይ ተባሂሉ ብኤርትራውያን ይሕዋትካ ዝወፀ ገንዘብ ግን ውዒሉ ሓዲሩ ናብ ዘብሎ የብሉን